أرست زينا فيلد مارشال برهانو جلا أبا بشفت ذركب ماقل مسلطن أير ولد إز كماندون أير ولدين مريقوم كفيتون فولي كالاي بركي بيت تمرتي كالامينو ميتي جدش سنتمهار عصر تخلت كفلي ناب معدي تمرتي تمليسهم أقاريس أموز نبور تمرتي مزيزامهم تدريجو كابزينا وطاي لعلو سمز إسرائيل أمريكان أبزي ترخبلو استخايد قباي السلام كايرو قنص إيطاطون وبازخونا عين السنة كان كي تقبره تساتيمون سلام طعنا بالله كرات ملكتنا كمي توعلو لك الساعات تشعات خوينو زيناتات حزنا متينا لنا مزيناتات أنا برهان في الساية سنة أنهيت የሀገር መከላከያ ሚኒስቴር ሰራዊት ማፍረስ ማለት ኢትዮጵያን ከውጭ ለሚፈልጓት ኃይሎች ሁሉ በሯን ክፍት ማድረግ ማለት ነው። ይሄን ለመታገስ አቅሙ እሳቤው ሞራሉ ነው። ቀላል አይደለም። ጦር ሰራዊት ውስጥ መከላከያ ውስጥ መኖር መስዋዕት ሆኖ የተሰለፈ ህዝብ ነው። የተሰለፈበትም ዋነኛው ምክንያት አገርን ለማስጠበቅ፣ ህገ መንግስትን ለማስጠበቅ፣ የህግ በላይነትን ለማስከበር መከላከያ ሰራዊትና ደወለናልና እናመረቅና ነመስግኒና ደቅና ኡምልና አትርለይቲላ ለዓናዚ አተነ ጸሎት ንገብሪና بعلم لخ درجة أب كونغو أب كوريا دحركة حجي أب سودان أب رواندا أب لايبيريا زجبرو نجار انترت له سلكا تورنت تطوب مبالة رايونا يكونن كنينا يجوا لجاس روح مخانو زرقيلو نا إثيوبيا حزبي من الوقت دحرنا إثيوبيا أير منجد بعلم كيدو نا إثيوبيا حزب أمباسادر زخانة خفلي وكأ نا منجست توقع من تاليو نا إثيوبيا مكلاك سراويت مالف ليلا بسلام جيزي مزاجي بوجا جيزي منه مواجه هون يالله وطات هون يالله مكلاكيا لهاجر مموت كبر እንደሆነ ከኢትዮጵያ ከመጨረሻው ጫፍ ሰውዬ የምትማረው ነገር ይሄ አገር ማለት ካለች እኔ እኖራለሁ አገር ካለ እኔ ከሞትኩኝ አገር ትቀጥላለች ለሀገር እንዲህ አይነት መስዋዕትነት መክፈል የመጨረሻው ውድ ነገር ነው ምንም ቢሞላኝ ምንም ነገር ቢኖረኝ ምንም ስልጣን ቢኖረኝ ዋጋ የለውም የሚለው ወጣቱ ነው በደንብ አድርጎ የሚያስተምረው መከላከያን የሚያስተምረው ناب فلما زينا كحلف حفشاوي تماجر شوم حيثات مكلخال هاجر فيلد مارشال برهانو جلا أبا بشفتو زركب ماخل مسلطن أير ولد إز كماندون أير ولدن مريقون كفيتهم أبا مهندسنا حيل مكلخال استهانت ماخل مسلطني ممحاري كفلتات بيروتات هوسبيتالاتن كافيترياتاتن زكاتتين حلفي وانا ممرحي مهندسنا حيل مكلخال ليتنال جنرال دستا أبيتشي እቲ መምርሒ ኣፈጻጽማ ግቡ እቲ ሰራዊት ንክዓቢ ውጽኢታዊ ደገፍና ገብረ ከም ዝኾነ ገሊጾም ኣብ ዝተፈላለዩ ካብታት ሆስፒታላት ፓምፕታት ማይን መንበር ኣባይትን ብምህናጽ ዓብይ ኣስተዋጽኦ እናበርከተ ከም ዝኾነ ተዛሪቦም እቶም ዝተመረቑ ማእኸላት ሓበሬታን መሰልጠን ኣየር ወለድን ንዝብልከቶም ክፍልታት ስራሕ ርክክብ ቁልፊ ተገይሩሎም ኣብቲ መርሃ ግብሪ ሓፈሻዊ ተማጀር ሹም ሓይልታት ምክልኻል ፊልድ ማርሻል ብርሃኑ ጁላ ሓዊሱ لعلوت من كونات ات سراويت ترقيبهم يوم حيل أير فيدر مبل 116 معالت سراويت باستفرالي مدلوات أخبيرهم اتي علت كل جزء بستفتن أوان زصنع نعاود سراويت بزول مري حسابيو إنها تخبر زركب
أبتمرها جبري وانا أزازي حيل أير فيدرئي ليتنال جنرال يلما مرداس حويسو جنرال مكوننات عدمز تقبر اللو مقايش كمون أكالات ستان عبالات حيل أيرن ترخيبهم بتي تكال نتهانسو كمون قزركو بروجكتات استزازومو تمريقهم نقل قالوت كفتي كم زخانو حبريتا سراويت مكل خال يملاخت لعلوت حلفت السراح منقستن أمرار حاسراويت مكل خالن أبا كتما بحر دار نتهانسو أبزركو مسارة المعاتات عودة الساليتهم أبتي عودة دايركتور جنرال حقراو حبريتان دحنتن تمسكن ترونه مكتل لعلواي تماجر شوم حيلتا السراويت جنرال أباباو تادسة رسم محدار كل الأمحرة أيت أرقا كبدن كالوت أمرار حان ترخيبهم توم مرارحة أبا كتما بحر دار نتهانس زركب تلوات الدلدل أباي زركب اللو بركنصات معزابهم قلقالو زينا إتيبيام تابزي بلهم كابزي بتوساخي عالم لخص ستاديوم بحر دار بتوم مرارحة عودز تقور الانتخون ستاديوم أبقى صالين مزيزام زقبر تعري حاجز كم زقبر تقليسهم أبا كل الأمحرة أنصراو السلام عصال سعبو أبا ساعات اتوتو محاش كم استقبره كوماند بوست أفليتهم حلافي بيرو كومنيكيشن كل الأمحران أبال كوماند بوست دكتور منقشا فنتاو أبت كل الزقات أما قونس سعبو بكوماند بوست ساعات اتوتو تنبيرو كم تنبره أبريهم اللوم أبز حزوان أبت كل بستقبره سراح مخبار السلام أنصراو سلام ممسو سعب دما تنبيرو أبز نبره ساعات اتوتو ممحاش كم استقبره قليسهم بمسارة زي أب كتماتات بحر دار غوندرن دبر برهانن ساعات أوتوتو كاب زنبرو كلتا ساعات ناب 3 ساعات كب كم زبالة تزاريبهم ناي كالوت كابتات دما بتي كوماند بوست إناتا جمجمة نقدميت كم زرقة أفليتهم فولي كالاي بركي بيت مرتيك ألامينو فلما بمخنيات تلاباد حمام فيروس كورونان سعبو دما بكوينات نسلست عامتات كاب معدي تمرتي رحقوم زنبرون حزين مرقع زبقعون 53 دق انستيو زركبኦም 106 تمهارو 10 كفلي محور لمعات تግራይ حزي بستفطره حواهو سلام ناب معدي تمرتي تمليسوم اقواريصم وزنبرو تمرتي مزاموم تغليصوم أبتي سنسرعات مرقا ترخيبهم نتوم تمهارو زمرقو فصامي دايركتور محور لمعات تግራይ أيتا تسفاي قبر اكزابير بزحلفو ملغتي أبتم زحلفو 3 عامتات فتنت وانات حاليفوم نمرقا زبقعو تمهارو انقوا دس بلكم بمبال تግራይን ህዝቢ ትግራይን حزي ካብ ዘለዎ ጸገም ዝወጽ ብፍልጠት ዝተሃነጸን ፍልጠቱ በአግባብ ዝጥቀምን ወለዶ እንትፍጠር ስለዝኾነ ተመረቕቲ ተምሃሮ ህዝቢ ትግራይ ናብ ዝለዓለ ብርኪ አበ ምስግጋር ናትኩም ብጽሒት ዝለዓለ ብምዃኑ أبا كتالي معرف بتمرتكم بلوصات كوينكم نكتوصو صعرك تقبري قبائلهم مكتل فصامي دايركتور محبر لمعات تግራይ دكتور تسفاهونين حيل مريم بوغنم محبر لمعات تግራይ كاب حزبي بزاكبتو حافتي نبرحا بموعل نمرقا زبقعكم تمهارو حزبنا صباح نعكم كم زصبم امينكم حزبكم ببقعات نمغلغال زخيل كل مدى عقمي كتوننو زخلكم فلطات سلازخونه اكاديمياوي عقمكم ابا مغلبات كسرحي غبا كبلو اتحساسيبهم تمرقت تمهارو بغدኦም بحاليوت محبر لمعات تግራይ ابستانص فلي كالاي بركي بيت تمرتي قلامينو تمهيرنا نقوم نجر كنبقع نمرقلنا اذ علت مرقا مصاي عدل حزب تግራይ زوسن ابا ولدو مخانو اميننا حزبنا بلمعات نخحاس كنسرحنا ونيلهم أبتسنا سرعات مرقا أمرار حان سرعتنياتاتن وانا بيت صحفات محبر لمعات تግራይ أمرار حاتمرتي ممهران تمهارون سرعتنياتاتن فولي كالاي بيركي بيت مرتك علامينون ولد تمرقت تمهارون تاريخيبهم يوم كبل بيرو كومنيكيشن كلل تግራይ صبصيبون كاب عدا نب معبالة بزبل مري حساب أبا كلل دبوب إثيوبيا كتم 4 منج
ንዓሰርተ ሓደ መዓልታት ክወሃብ ዝጸንሐ ካልኣይ ዙርያ ስልጠና ላዕለዎትን ማእኸሎትን ኣመራርሓ ፓርቲ ብልጽግና ተዛዚሙ ሓላፊ ዘፈር ህዝብን ዓለም ለኸ ርክብን ቤት ጽሕፈት ፓርቲ ብልጽግና ኣይተ አዲሱ አረጋ ከይዲ እቲ ስልጠና ውጽኢታዊ ምንባሩ ሓቢሮም ኣለዉ። በምርጫው ወቅት ለህዝባችን በማኒፌስቶአችን የገባነውን ቃል ኣብ እዋን መረፃ ንህዝብና ዝኣተናዮ ቃል ንምፍጻም ዘኽእል ዓቕሚ ኣመራርሓ ተፈጢሩሉ እዩ ኢልና ኢና ንኣምን። እቶም ሰልጠንቲ ዝሃብዎ ርእቶ ድማ ነዚ እዩ ዘመላኽት። ኩሎም ሰልጠንቲ ብሓባር ዘለዎም ሓሳብን ልምድን ዘካፈልሉ ንዘገጥምዎም ጸገማት ድማ ሓደ ካብ ሓደ ትምህርቲ ዝወሰደሉን ስልጠና እዩ ነይሩ። ብመንጽር እዚ እቲ ስልጠና ውጽኢታዊ ነይሩ ምባል ይከኣል እዩ። እቲ ኣመራርሓ ኣብ ቀጻሊ ውሑስ ልምዓት ኣብ ምርግጋጽ ቆራጽ ምዃኑ እውን ኣይተ አዲሱ ተዛሪቦም ከዚህ በፊት ሲያደርጉት ከነበረ ጥረት በበለጠ ከፍተኛ እንቅስቃሴ በማድረግ የሀገራችንን ሰላም ቅድሚ ሕዚ ዝገብርዎ ካብ ዝነበረ ጻዕሪ ብዝበለጸ ብምጥንኻር ሰላም ድሕንነትን ጸጥታን ሃገር ብምርግጋጽ ናብ ዝሐሸ ምዕራፍ ንምስግጋር እቶም ኣመራርሓ ኣረጋጊጾም እዮም። ኣብ ኣዋህባ ግልጋሎት ዝረኣዩ ጸገማት ብምፍታሕ ሲቪል ሰርቪስ ብምዝማን ህዝቢ ንዘቕርቦም ኣቤቱታታት ፍታሕ ንምንዳይ ምልዕዓል ፈጢሩ እዩ። ኣብ ወሰኽ ዋጋ መነባብሮ ዕድል ስራሕ ምፍጣር ዘሎ ጸጋ ተጠቒምካ مفتاحن قطباو عبيتن ممحياشن زخل ملعالون تفتيرو ليوم ات سلطنا وشطاوي حدنت بارتي زتناخره منبارو حلافي بيت صحفت بارتي بلصغنا ጨንፈር ክልል ደቡብ ኢትዮጵያ አይተ አልጌዮ ባውዲ ገሊጾም አለው። ስልጠናው ከሁሉም የሀገሪቱ አካባቢዎች ከሁሉም ክልሎች ካብ ኩሉ ክልል ዝተሳተፉሉን ወድዓው ኩነታት ኣብ መሬት ምስሉ ሓቂ ብምትእስሳር ዓቕሚ ንምፍጣር ተፈቲኑ እዩ። ሕብረ ብሔራዊ ሓድነት ብዘጠናኽር መንገዲ እዩ እቲ ስልጠና ተዋሂቡ። ተመልከትና ዜናታትና ሕዝውን ይቕጽሉ። ሕዚ ድማ ዝርዝር ዜና ናብ ዝሓዝናዮም ክሰግር ኢትዮጵያ ሓቢርካ ንምልማዕ ምቹት ሃገር ብምዃና በሪ ባሕሪ ክትረክብ ኣብ ምግባር ጎረባብቲ ሃገራት ብምትሕባር ክሰርሓ ከም ዝግባእ ተሓቢሩ። ንጸብጻብ መለስ አምዴ ሙሉብራን ግርማይ ኢትዮጵያ ካብ ዘመነ መንግስቲ አክሱም ጀሚራ ንዘበናት በር ባሕሪ ዝነበራ ዋላ እኳ ተነበረት ድሕሪ ዝተወሰነ ዓመት ብዝተፈጠረ ታሪካዊ ስሕተት ሃገርና ኢትዮጵያ ካብ በዓል ዋናነት በር ባሕሪ ክትግለል ከም ዝኽኣለት በዓል ሞያ ምጣነ ሃብቲ ዶክተር ብርሃኑ ዳኑ ይገልጹ። እጅግ በጣም የሚያሳዝነው ኢትዮጵያ እቲ ብጣዕሚ ዝሕዝን ነገር ኢትዮጵያ ከመ ካልኦት ሃገራት አፍሪካ ካብ ባሕሪ ዝረሓቐት ሃገር ኣይኮነትን። ብጣዕሚ ቅርብቲ እያ። ታሪክ ክንርኢ ከለና ኢትዮጵያ በዓል ዋና ኣፍደገ በሪ ነይራ እያ። ካብ ዘመነ አክሱም ጀሚሩ ክልተ ኣፍደገ በሪ እናመሓደረት ዝነበረት ብ1983 ዓ.ም ድማ ብታሪክ አጋጣሚ ክልተ ባሕርታታ ሲና እያ። ይኹን እምበር ሕዚ ዘሎ ዓለም ለኸ ነባራዊ ኩነታትን ጂኦፖለቲካ ኣብ ግምት ብምእታው ኢትዮጵያ በር ባሕሪ ክትረክብ ምሕተታ ብዓለም ለኸ ሕግታት ቅቡልነት ዘለዎ እዩ ዝብሉ ምሁር ምጣነ ሃብቲ ዝኾኑ ዶክተር ብርሃኑ ዳኑ እዚ እውን ብሓባር ንምዕባይን ዞባዊ ምትእስሳር ንምጥንኻር ዘለዎ እጃም ዝለዓለ ምዃኑ ብምግላጽ ንጎረባብቲ ሃገራት እውን ጽቡቕ አጋጣሚ ምዃኑ የልዕሉ። የዩኤንም ሌሎችም ዩኤን ሓውሱ ካልኦት ዓለም ለኸ ሕግታት ሃገራት ብምርድዳ ጸገማቶም ክፈትሑ ኣብ ምግባር ክሰርሑ ይግባእ። ኣብ ሓደ ከባቢ ልምዓት ሃልዩ ኣብቲ ካልእ እንተዘይሃልዩ ጎንፂ የለዓዕል እዩ። ኢትዮጵያ ብርክት ዝበሉ ዲፕሎማትን ዓለም ለኸ ትካላት ዝርከቡላ ሃገር ብምዃና ዞባዊ ምትእስሳር ንምፍጣር ዝጠቕሙ ምቹ መሰረተ ልምዓት እውን ከም ዘለዉ ዶክተር ብርሃኑ ዳኑ ይገልጹ። ኢትዮጵያ ለምሳሌ አሁን በባህር ኢትዮጵያ ናብነት ናብ ኣፍደገ ባሕሪ ኣብ ዝበጽሑ ጽርግያታት ዝለዓለ ወጻኢ ኣውፂኣ መንገዲ ሃኒጻ እያ። መንገዲ ባቡር እውን ዘርጊሓ እያ። መዕረፊ ነፈርቲ እውን ኣለውዋ እዮም። ካልኦት ሃገራት ወጻኢ ከይወጹ ኣፍደገ ባሕሪዮም ጥራይ ክፍቲ ብምግባር ካብ ኢትዮጵያ ብዙሕ ክጥቀሙ ይኽእሉ እዮም። ኢትዮጵያ ቀጻልነት ንዘለዎ ሰላምን ዕቤትን በር ባሕሪ ንምርካብ ዘለዋ ድሌት ብዝተስሓተ መንገዲ ብምርዳ ምስ ጎረባብቲ ሃገራት ናብ ጎንፂ ዘእቱ ስራሕ ዝሰርሑ ኣካላት ካብ ተግባሮም ንኽቁጠቡ ጻውዒት ብምቕራብ ኢትዮጵያ ቀጻልነት ዘለዎ ሰላምን ዕቤትን ክትረክብ ምግባር ኩሉ ብምትሕባር ክሰርሕ ከም ዝግባእ ኣተሓሳሲቦም። ነዳጅ ለማስገባት
ማሽነሪ ለእድገት የሚሆኑ ነዳድ ንምታው ንዕቤት ዝኾኑ ማሽነራት ንምታው ንሃገርና ድሕንነት ዝጠቕሙ ንመድሓኒት ሓዊሱ ምግቢ ወሲኹ ከኣቱ ዝኽእል ብኣፍደገ ባሕሪ እዩ ኢትዮጵያ በሪ ባሕሪ ንምርካብ ዘለዋ ድሌት ብዝምልከት እዋናዊን ሓቀኛ ዝኾነ መረዳእታ ኣብ ምቅዋሕ ካብ ሚድያ ብዙሕ ትፅቢት ከም ዝግበር እቶም ምሁር ምጣነ ሃብቲ ይገልጹ የሀገር መከላከያ ሚኒስቴር ሰራዊት ማፍረስ ማለት ኢትዮጵያን ከውጭ ለሚፈልጓት ኃይሎች ሁሉ በሯን ክፍት ማድረግ ማለት ነው። ይሄን ለመታገስ አቅሙ እሳቤው ሞራሉ ነው። ቀላል አይደለም። ጦር ሰራዊት ውስጥ መከላከያ ውስጥ መኖር መስዋዕት ሆኖ የተሰለፈ ህዝብ ነው። የተሰለፈበትም ዋነኛው ምክንያት አገርን ለማስጠበቅ ህገ መንግስትን ለማስጠበቅ የህግ በላይነትን ለማስከበር መከላከያ ሰራዊትና ደወለና እናመረቅና ነመስግኒና ደቅና ኡምልና አትር ለይት ለዓና ዚአተን ጸሎት ንገብሪና بعلم لخ درجة أب كونغو أب كوريا دحركة حجي أب سودان أب رواندا أب لايبيريا زغبرو نجر انترت له سلكا تورنت تطوب مبالة رايون يكونن كندينا يجوا لجاس روح مخانو زرعيلو نا إثيوبيا حزبي من الوقت دحرنا إثيوبيا أير منجد أب عالم كيدو نا إثيوبيا حزب أمباسادر زخانة خفلي وكأ نا منجست توقع من تاليو نا إثيوبيا مكلاك ሰራዊት ማለት ሌላ አይደለም። በሰላም ጊዜ መዘጋጀት፣ በውጊያ ጊዜ ደግሞ መዋጋት። አሁን ያለው ወጣት አሁን ያለው መከላከያ ለሀገር መሞት ክብር እንደሆነ ነው። ከኢትዮጵያ ከመጨረሻው ጫፍ ሰው የምትማረው ነገር ይሄ ነው። አገር ማለት ካለች እኔ እኖራለሁ፣ አገር ካለ እኔ ከሞትኩኝ አገር ትቀጥላለች። ለሀገር እንዲህ አይነት መስዋዕትነት መክፈል የመጨረሻው ውድ ነገር ነው። ምንም ቢሞላኝ ምንም ነገር ቢኖረኝ ምንም ስልጣን ቢኖረኝ ዋጋ የለውም የሚለው ወጣቱን ነው በደንብ አድርጎ የሚያስተምረው መከላከያን የሚያስተምረው። ሃገር ተፈሪሓን ተኸቢራን ንኽትቅፅል እጃም ሰራዊት ምክልኻል ሃገር ዝለዓለ ምዃኑ ተገሊጹ። ሙሉብራን ግርማይ ዝርዝር ኣለዋ። ሰራዊት ምክልኻል ሃገር ኢትዮጵያ ኹርዓት ኢትዮጵያውያን ንሃገሮም ድማ ደኸመኒ ሰልቾን ንኸይበሉ ቁርን ሓሩርና ተመላለሶም ኣብ ጎን ሃገሮም ኮይኖም ዝቃለሱ ብርቱዓት ደቂ ህዝቢ እዮም። መከላከያ ሰራዊትና ደወለና እናመረቅና ነመስግኒና ካብ ኩሎም ኹርናት ሃገርና ምንታን ክብርን ሉዓላውነት ሃገሮም ዝተውጻጹ ሰራዊት ምክልኻል ሃገር ንሃገሮም ኣላይ ተኾይኑ ክሳብ ዝኸበረ መስዋዕትነት ህይወት ንምኽፋል ድልዋት እዮም። ኣብ ሃገርና ኢትዮጵያ ንዘንጸላሊ ዝኾነ ዓይነት ጸገም ጸጥታ ባንዲራ ሃገሮም ተዓጢቆም ኢትዮጵያዊነቶም ኣቀዲሞም ቃል ንዝኣተወሉ ሃገር መልሲ ዝህቡ ጀጋኑ ደቂ ህዝቢ እዮም። ሃገርና ኢትዮጵያ ብዝተፈላለዩ እዋን ንዘጋጠማ ጸገም ጸጥታ ሰራዊት መከላኸሊ ሃገር ኣይትፈርስን ኣይትድፈርን ብምባል ክሳብ ዝኸበረ መስዋዕትነት ህይወት እናኸፈሉ ሃገርና ኢትዮጵያ ተኸቢራን ተሓፊራን ንኽትቐጽል ኣኽኢሎም እዮም። ዛሬ 4 ዓመት ገደማ ቅድሚ 4 ዓመት ራብዓይ ወለዶ ኩናት እንታይ መልክዕ ከም ዘሎ ብስነ ሓሳብ ተዘራሪብና ነርና ኢና። ሓይሊ ኣየር ከቢድ ኣጽዋርን ፍሉይ ሓይልን ምስ እግረኛ ሰራዊት ተዋዲዱ ውግእ ብሓፂር ግዜ ከትርፈሉ ዝኽእል መንገድታት ርኢና ኢና። እዚ ድማ ኣብ ዝሓፀረ እዋን ሃኒፅኩም ብዓይነይ ክርኢ ስለ ዝገበርኩምኒ ልዑል ኩርዓትን ሓበንን ከም ዝተሰማዓኒ ክገልጽ ይደሊ። ብርግጽ ኩሉ ሰብ ሃገረይ ይፈቱ እየ የኽብር እየ ክብል ይኽእል እዩ። ግና ድማ ዝኸበረ ህይወቱ መስዋዕት እናገበረ ብስምዒት ፍቅሪ ሃገር ጥራይ ህዝብን ሃገሩ ካብ ጸላይን ካብ ጥፋትን ዝከላኸል ንጽባሕ ዝበሃል ዝኾነ ዓይነት ሃፍቲ ዘይብሉ ጅግና ከም ሰራዊት መከላኸል ሃገር አሎ መባል ዝሕሰብ አይሆነን። እኛ የቆምንለት ዓላማ ደግሞ ህገ መንግስቱና ህገ መንግስታዊ ስርዓት ከማንኛውም የውጭና የውስጥ ለሰላም ኃይሎች መጠበቅና መከላከል ነው። ንሕና ጠጠው ዝበልናሉ ዕላማ ሕገ መንግስትን ሕገ መንግስታዊ ስርዓትን ካብ ዝኾነ ይኹን ውሽጣውን ግዳማውን ሓይልታት ምሕላውን ምክልኻልን እዩ። እዚ ሰራዊት ካብ ዝኾነ ይኹን መትከል ፖለቲካ ናጻ እዩ። ሃገር ብሰላም ውዒላ ብሰላም ከይተሓድር ህዝብታት እውን ተረጋጊዖም ህይወቶም ከይመርሑ ካብ ውሽጢ ኾነ ካብ ደገ ብዙሕ ስትለመላ ኢትዮጵያ
لومون كم تمالي عينو خي عمته انحلوه هاجر جز أنا بلمعت نختجبر سراويت مكلخال هاجر مسوات النت إنخفل يركب بفلاي دما أبوشت هاجر نزفترو جونستان مفتاح بب خبابيو لومون سراويت مكلخال هاجر مسوات النت إنخفله يركب سراويت مكلخال هاجر فتنا يبز حنبر بحوز تفتنا ورك إن مخانو زت رات رايخونن مسعوت شموز العل بزرن بهايمانوت كيتفلي هاجرنا يمحلاو تكبرو انت فتصم خبر بانديراون كندينا كم استردو زملاختيو سراويت مكلخال هاجر لؤلاونت هاجر كام مبقسيو بمحلاو خرعات إثيوبيان خوينو هاجرو نخت جبر زجبره تبع ود حزب ايو